ክብርን ምስጋናን ንጀጋኑ ልምዓት። ደረኽቲ ምዕባለ ሕብረተሰብ ተባሂሎም ዝጥቀሱ ዝኽእሉ ረቋሒታት ብዙሓት እኳ እንተኾኑ፣ ርእሲ ኩሎም ግን ሰብኣዊ ጸጋ እዩ። ዓይነት ህይወት ዝውስን ከኣ ጻዕርን ኣፍራይነትን ወዲ ሰብ እዩ። ህዝቢ ኤርትራ ነዚ ሓቂ እዚ ብምግንዛብ፣ ዕብየት ዘሳልጥ ጥጡሕ ባይታ ንምንጻፍ ከቢድ ናይ ጻዕርን ተወፋይነትን መድረኽ የሕልፍ ኣሎ። ናይዚ በዳሂ እዋን ጾር ተሰኪሙ ዘሎ ድማ ብቐንዱ ናይዚ መድረኽ እዚ መንእሰይ ወለዶ እዩ። ኣብዚ ሃገር ለኸ ወፍሪ ልምዓት ሳላ ተወፋይነት ዜጋታት፣ ኣውራ ድማ ሳላ ውፉይ ጻዕሪ ሃገራውያን መንእሰያት፣ ምስ ድሩት ጸጋታት ነዊሕ ኣብ ዘይኮነ ግዜ ኣብ ኩሉ ዓውድታት ልምዓት ብዙሕ ዕዮታት ክሳለጥ ክኢሉ እዩ። ኣብዛ መሬት ጻዕራማት ዝተመዝገበ እቲ ዝዓበየ ዓወት፣ ባህሊ ረድኤትን ተመጽዋትነትን ካብ ሱሩ ተማሕዩ፣ ብኣርኣያነት ክጥቀስ ዝከኣል ባህሊ ዓያይነትን ርእሰ ምርኮሳን ምንጋሱ እዩ። በዚ መንፈስ እዚ፣ ውሕስነት መግቢ ንምርግጋጽ ተጨበጥቲ ስራሓት ተዓሚሞምን ይዕመሙ ኣለውን። ማሕበራዊ ኣገልግሎታት ሰፊሖም ኣብ ኩሉ ኩርናዓት ሃገር በጺሖም፣ ብመንጽር ዓለማዊ መለክዒታት ገስጋስ ኤርትራ ብኣብነት ኣብ እትጥቀሰሉ ደረጃ ተበጺሑ ኣሎ። ርሑቕ ገጠራትን ከተማታትን ኤርትራ ብመርበብ ጽርግያታት ተራኺቡ፣ ኣገልግሎታት መጓዓዝያን መራኸቢታትን ዓቢ ዝላ ከርኢ በቒዑ ኣሎ። ከም ውጽኢቱ፣ ንወፍሪ ዝዕድም ቁጠባዊ ዕብየት ዝድርኽ ባይታ ተመድሚዱ ኣሎ። እዚ ኩሉ ውጽኢት ጻዕርን ተወፋይነትን ዜጋታት እዩ። ፍረ ጻማ ናይቶም ቅድሚ ውልቃዊ ረብሓ፣ ረብሓ ህዝብን ሃገርን ዘቐደሙ ንቑሓት መንእሰያት ኤርትራ እዩ። ቀንዲ ምስጢር ምዕባለ ናይ ስራሕ ተበግሶን ወንን ይኹን እምበር፣ ደረጃ ኣፍራይነት ሕብረተሰብ ብመጠን ሞያዊ ክእለት፣ ዝጥቀሞ ናውቲ ማእቶት፣ ዝዓጥቆ ቴክኖሎጂን ይፈላለዩ። ሓደ ካብ ቀንዲ መለለዪ ኤርትራውያን መንእሰያት፣ ሞያ ብቕዓት፣ ኪነታዊ ክእለትን ምብልሓትን፣ ምልከት ዘመናዊ ቴክኖሎጂን ማሽነሪታትን እዩ። እዚ ብልሒ እዚ ኣብ እዋን ብረታዊ ቃልሲ ንናጽነት ነቲ ቃልሲ ካብ ዘዐወቱ ዓበይቲ ረቋሒታት ሓደ ምንባሩ ታሪኽና ምስክር እዩ። ኣብዚ ዘለናዮ መድረኽ እውን ብቕዓትን ብልሕን መንእሰያትና ኣብቶም ብውሽጣዊ ዓቕሚ ዝህነጹ ዘለዉ ቢንቶታት፣ ሓጽብታት፣ ጽርግያታት፣ ዲጋታት፣ ማሳታት፣ መዓርፎ ነፈርትን ካልኦት ትሕተ ቅርጻውን ልዕለ ቅርጻውን ስራሓት ደሚቑ ይረአ ኣሎ። ታሪኽ ናይዚ መድረኽ እዚ ኤርትራዊ ወለዶ እምበኣር፣ ታሪኽ ተወፋይነት ንህንጸት ሃገር እዩ። ክብርን ሞጎስን ነቶም ቅድሚ ውልቃዊ ረብሓ፣ ሃገራዊ ረብሓ ብምቕዳም፣ ኣብ ኩሉ ከባቢታት ሃገር ተዘርጊሖም ብረሃጾም ታሪኽ ዝሰርሑ ዘለዉ፣ ብብልሖም ቅያታት ልምዓት ኣብ ምፍጻም ዝርከቡ ሓበን ሃገር ጀጋኑ ልምዓት መንእሰያት ኤርትራ።